سلام تخطاتلت نايت channel كما تخونو صبوك تكونوا ناي وتر من يوتيو لمون عبيت زيناتات بدرجة عالم قلعتا ناي ميديا سحيبهم زلو هرسات كنرينا أبزو مارستات زياتهم دما تعانت الوا بدرجة عالم كلويو تزعبي أرستاب زوانزي بحريتي في كورس إسرائيل في غزة تقبرو زلا أبزو ريبورت تقبرو دما دا شكرا زلو ناي أمونغو راشان يوكرينين زقبر زلو كويناتيو زو كوينات زي دارقا أوروبا بمولو بكل نجاراتها تساتيف الله ترايد يكونس كل أكيد أنا أوروبا بس كوينات زي يصير كم زلوا أبزا فيديو زياون بعبي يكون رأينا بوتين هذا أربع عركو كم دما عبي جنرال ناتو حلقة ستاف ناتو كابسلتان أوريدو بخالة تكي ولو أنت عينت من قاسي زي سلام انتايز كبر زلوا انتايت علامة كن رأينا لأنه كله انتاي كتريهم معرابة وميديا بخامي نز نجارزي كم بروباغندا غير يغير له بخلتي من قد كريكمي إذا وسانة سلام تايتو وسينو له لساتهم جنب بخامي يريولو كلتيو بخلتها من قد كريهم فتنينا توسعي هذا أمريكا سنتر زبلو زز دمم زربان زربينا أبي جنرالنا جرمن زربان سمينا عن تجد أسي جرمن هذا أبي بارتي دارجا كالايز زعبي بارتناتهم كدس كل واحد دليله سلام تايزي مساب أمريكا بعد ترامب جبر زلو بخامي كانوا ولا درون غلنا زون كرينا سلازي بزح حاجة داس تعستو زلوا كرينا مجمريا تعودوا كيناتهم كم كم زمان زلوا كرينا أسكب زي عقل مجمريا بزعبازي مكيارنا حلفتي أب راشا زلوا اسكندرية. Mr. Sergei Shoigu is the first shakeup of his national security team since the invasion of Ukraine. Shoigu's replacement is Andrei Belousov, an economist and former deputy prime minister. Shoigu, who oversaw Russia's invasion of Ukraine, will now run the National Security Council. Sergei Shoigu's future seemed up in the air as Vladimir Putin was Shoigu's future. So, تزعبي جنرال ويك حلقة صفني روسيا زنبري سيرجي شويغو هذا كابتن قربا روخ ناي فلاديمير بوتين مخانون ناي نوح دقافناتو مخانون يزنقر زلو أبز حلفي كوينات ناي يوكرين روسيا جن بستفل عليه من قدي دخمتات كم زرعيه يزنقر من البات إسرائيل كلتن نايتوم فاغنر جروب أدمع عينت جيروم نموستو بقص غلون بتريو زنا غافوتي شعوز نبري مرح نايت فاغنر جروب ني جنرال شوغي وبتدقاقا ما بتملقتات ناتو كم زد الله كم زي ما حدري ونقيف نيرو سلازي بستفل عليه من قد نغفيتاتات متصنيري بتكوينات أبزح الجون كاب سلطان أو ريدوو دسكيلو تباهيلو دزرب زلو دا نمنها هاريمبر نابتي ناي سيكوريتي كونسل حلافي جيرو زلو سلازي كابتي حلقة ستارت بمن كتكي ولو تقندا قداس جكن رينا Seemed up in the air as Vladimir Putin was inaugurated for his latest term in office. But on Sunday, the Kremlin confirmed that Shoigu would be moved from his post. Shoigu is a longtime ally of President Putin. He was appointed to the position of defense minister in 2012, and he has close personal ties to Putin. So, Putin شوغن تبوظ خنا زمدنا زلون عمتات أبتي زل على السلطان بحد شرحون يوم بوتين دما أب personal loyalty ويكا تأمانتنا يسب تعميو زامن ولا زنجر زعب إسرع كلتنا قات يمين بر نوحوان قلتيفو هيميليت قبر ويقال قبر خمسة دليل زنجر تحنتني هلا رينا كومنتاتور سلعبوك زارب قالوا جت ريبورت. He's very publicly taken the president on multiple hunting trips to his homeland in southern Siberia. But recently, Shoigu has become deeply unpopular in Russia. He's seen by many as being largely responsible for the early failures of Russia's invasion of Ukraine, and rumors were rife that his removal was coming. On Sunday, أبت مجمريا أسرع كلتن توقم استجمري بزح ودكتات بزح دخمتات أرينير سراويتنا راشا الدخمتات دما ني سرجي شوقي يوزنك أفلون يرو مخنياتو حلقة غصاف تعرقينك سراويت كل جزء ريد إن خمسة عينة نجر عملوا مدلاوات كل وكم زقبا جحيرهم بزقبروا سقمتن متعراينا استراتيجين قبل تاني تكوينات كم زلون ترايدي كونس ولا نتمع ربع على منكسع كن ديسقات فتيرون الوقت مجمريا زنبرة دخمتات جن درجة بملو نزي جنرال يو نقفي توري دنيرو مالتيو. Putin appointed Shoigu head of Russia's Security Council to replace Nikolai Patrushev. It's been seen as a demotion for Shoigu, and it's زتري وزر لهم دما تي متكاتا ناتو كون زبحال زلويو ناي منيستر مكل خال حلاف كونيو زي سبزي ديبيوتي برايم مينستر زنبري ويكا مختل برايم مينستر ناي راي راشا زنبريو سلازي فلوي بقعت نايزي اب قطبايو
ኢኮኖሚስት እዩ ስለዚ ፑቲን እንታይ ዝሓስብ ዘሎ እዩ ዝበሃል ዘሎ እዚ ኩናት እዚ ንነዊሕ ክቕፅል ስለ ዝኽእል እሞ ከዓ እቲ ኩናት ኣገዳሲ ክፋል ናይቲ ቁጠባ እናኾነ ክመፅእ ስለ ዝኽእል ንዕኡ ብትክክለኛ ወታደራዊ እዚ ጥራይ ዘይኮነስ ብናይ ኢኮኖሚ ርድኢት ዘለዎም ሰባት ምክንያቱ እቲ ዲፈንስ ኢንዱስትሪ ናይ ብዙሓት ኣብዚ ክጠቕስዎ ኣይኮኑን ዲፈንስ ኢንዱስትሪ ናይ ራሽያ ኣዝዩ ኣገዳሲ እናኾነ ይመፅእ ኣሎ ኣፅዋር ናቶም ዲማንድ ክህልዎ ከም ዝኽእል ስለዚ ብትክክል ንቁጠባ ዝርዳእ ኢኮኖሚስቲ ኣብ ኢኮኖሚ ድማ ተመክሮ ዘለዎ ምክንያቱ ኣብ ቁጠባ ብዙሕ ተመክሮ ዘለዎ እዩ እዚ ሕጂ ዝመፅእ ዘሎ ስለዚ እቲ ዲፈንስ ሓደ ኣገዳሲ ባእታ ናይ ቁጠባ ክኸውን ምዃኑ ንዕኡ ድማ ከመይ ጌርካ ምስቲ ኣብቲ ውግእ ዘሎ ካብቲ ውግእ ወፃኢ ድማ ከመይ ጌርካ መተካእታ ትገብረሉ ወይ ከመይ ጌርካ ኢንተግሬት ትገብሮ ምክንያቱ ጀነራል ሾጊ ወታደራዊ ጥራይ እምበር ኣብቲ ቁጠባ ክሳብ ክንድዚ ዝኣክል ዕምቆት ትምህርቲ ነይርዎ ክበሃል ኣይከኣል ብምባል እዮም እዚ ስጉምቲ ዝወስዶ ዘሎ ስለዚ ብደረጃ ራሽያ ክትሪኦ ከለካ ትክክለኛ ስጉምቲ እዩ Unclear what Patrushev's new role will be. Both men were key figures in Russia's war in Ukraine, and their reshuffle took some Western military observers by surprise. Clearly, Putin has recently been re-inaugurated for his latest term in the presidency, and you would have expected at that point maybe some changes in the leadership, but not these two and not together. Shoigu So ዝኾነ መሓዳሪ ዝኾነ ፕሬዚደንት ዝኾነ ፕራይም ሚኒስተር ኣብ ስልጣን ክመፅእ ከሎ ምትዕርራይ ወይ ከም ብሓድሽ ክምረፅ ከሎ ምትዕርራይ ናይቲ ካቢነ ናቱ ክገብር ትፅቢት ይግበረሉ እዩ ምክንያቱ ብሓድሽ ኤነርጂ ብሓድሽ መንገዲ ሓድሽ ንክገብር ተኮይነት ናይ ቀደም ቁርብ ምቅያራት ክትገብር ክትከል ኣለካ ስለዚ እዞም ክልተ ምቅያራት ተገይሩሎም ዘለዎ ግን ዓበይቲ ፊገርስ እዮም ስለዚ but at the end of the day while in general show going abagadaasi kapti zilala post nab kala agadaasi post you move gear was a lot ስለዚ again ከጋን ነው ወሰለስ ደሊ ዘለው ይምበር ሓደ ዓቢ ካብ ስልጣን አውሪዱ ይጉሕፋ ይኮነን ዘሎ ነቲ ዘሎ ተመክሮን ብቃዕትን ኣብ ክበሉ ዝኽእል ግን ነቲ ቦታናቱ ንኻልእ ዝለዓለ ብቃዕት ክገብር ንዝኽእል ዝበሎ እዩ ዝቦ ዘሎ እዚ እውን ሓደ ኣገዳሲ እዩ ኣብ ከምዚ ዓይነት ዓውደ ኩናት ዘለኻ ለውጥ ናይ ስትራቴጂ ምክንያት ዝውግዚ ኣብ ፑቲን ኣብ ገሊጹ ከም ዝነበረ ናይ ኢኖቬሽን ውጊ እዩ ዝውግዚ ቀልጢፍካ ኣዳፕት ጌርካ ቁጠባናትካ ከምኡ ድማ ቴክኖሎጂናትካ ቀልጢፍካ ከተተዓራር እንትኽኢልካ ጥራይ ካብዚ ኩናት እዚ ክትዕወት ትኽእል እንተዘየለ ምስ ኣዝዩ ሓያል መቀናቐንቲ ዋጋእ ስለ ዘሎ ብዙሕ ቴክኖሎጂ ክቀያየር ዝኽእል ስለ ዝኾነ ማዕርዩ ክትቅልጥፍን ቅድሚኡ ክትከይድን ከም ዘለካ እዩ ዝነገር Successor as defense minister is Andrei Belousov, a former prime minister and economist. Belousov is a civilian with little military experience. The Kremlin says Belousov got the job because Putin wants the ministry to be open to innovation. It is important to incorporate the economy of the security bloc into the country's economy, to incorporate it in a way that matches the dynamics of the current moment. It's also So the strategy again nati civilawi society ወይ ካ civilawi ኣብ ቁጠባ ተመክሮ ዘሎ ኣብ ዲፕሎማሲ ተመክሮ ዘሎ ናብዚ ናይ ሚኒስትር ምክልኻል ዝለዓለ ፖስት ክመፅእ ምኻሉ እቲ ወታደራዊ ሚኒስትር ምክልኻል ናይቲ ሃገር ንውግእ ንኻልእ ጥራይ ዘይኮነስ ንኢኖቬሽን ንቢዝነስ ንኻልእ ክፉትነት ክህልዎ ኣለዎ ምክንያቱ እቲ ዲፈንስ ናይ ከም ናተይ ትንተና ብዙሕ ግዜ እውን ከም ዝበልክዎ ሓያል ኣፅዋር ኣብ ዝበርትዐ ዓውደ ኩናት ውፅኢት ከምፅእ ዝኽእል ኣፅዋር ኣብ ዕዳጋ ናይ ዓለም እውን ተጠላብነት ክህልዎ ስለ ዝኽእል ከመይ ጌርካ ነዚ ነቲ ሰፕላይ ቼን ናትካ ኤክስፓንድ ጌርካ ከመይ ጌርካ ኢኖቬሽን ኢንተግሬት ትገብር ኣብኡ መንፅር ድማ ከመይ ጌርካ ኣካል ናይቲ ቁጠባ ጌርካ ነቲ ጂዲፒ ሰፖርት ክገብር ከም ዝኽእል ትገብሮ ድሕሪ እቲ ኩናት ብኸመይ ነዚ ዘሎ ቁጠባ ኣካል ናይቲ ቁጠባ ጌርካ ከምዚ ኣሜሪካ እቲ ዲፈንስ ናታ ኣገዳሲ ኣካል ናይ ቁጠባ ኮይኑ ዘሎ ከምኡ ክትገብሮ ትኽእል ስለዚ ኢኮኖሚስትስ ከም ዘድልዩ ስትራቴጂስትስ ከም ዘድልዩ ኣገዳስነት ኣለዎ so important to mention that today those who are more open to innovation and implement innovation the quickest win on the battlefield. With Belousov's nomination, Putin is most likely looking to bring military funding in step with the Russian economy, similar to the Soviet Union of the 1980s. With more on this, I'm joined now by our correspondent, Roman Goncharenko. Roman, why is Putin replacing his defense minister at this point in the war? Well, it's not really a surprise because about a year ago there was this mutiny of the Prigozhin Wagner group that we don't hear anymore in the news, but which was very influential a year ago or 2 years ago when the Russian war, big invasion started, that mercenary group. So Prigozhin attacked the defense minister and the head of the general staff very harshly, he humiliated them both actually. So እንታይ ድብል ዘሎ ጽቡቕ ነጥቢ እውን ያልዕሊ ዘሎ ስለምንታይ እዩ እዚ ምቅያር እዚ ኣብ ማእከል ዓውደ ኩናት ከሎ እምኻ ኣብ ዝስዕረሉ ደረጃ ከሎ ስለምንታይ ዘጋጥም ዘሎ ንዝብል ሕቶ ክምልስ ከሎ
إسرائيل كلتن أقاطي مثلا بربت فاغنر جروب استجبره نتي منيستر مكالخال في لايد مان جنرال شوقي بزح أن قفيتايو أسعيب له مهنياتو اتستقتل ناي فاغنر جروب حلاف زنبره بترير زنا أفنتلو نتي بيروقراسي نتي بالشونا أبتي سراوي زلو أزوار كم تجبع يوهابون كم زي نبره أبتي دونيسك بعض زنبره وجه أبتي بخموت بالكتما أبزقو عصرولو زنبره في لايد فاغنر جروب عبي أبركتو ينيروا سلذا بتوانتي عبيش ما تريفو كنسو زد الله أسوار كم تسقبع أي وهابنا يلن بمبال ناتو سراويت حيزو نموس كوغوزو أدما غيرو متيو أبزنا برلو تحرون كم سقطلي أبتك زيتي بستفتري هقاف نتي جنرال ون زيادة أقالي عويو وينتي جنرال نزينا حلاقة ستاف زنبري شوقي أقالي عويو سلذي زي كنتات زي ولا قاقزي وسيدو يقبر انتلو أتي تغبالت ويون تنغفيتاتاتناي أنا زي جنرال جن أباي تاني ريو يوم زبلو زلو أكن كيرينا مهنياتو دوتش فيل ويناي أوروبا ناتوم إنتاك ناتوم برسبكتيف ويناتوم الرأي تخكلني أنا تناي راشا استراتيجي كان تبارز غلدي كونه نراشا كم دخم تجيرهم كان تبارز سلز دليو كل زي بخمي كم زتقوم كابزياتهم كنا مهار كن كلال. Observers were expecting a resignation of Shoigu last year, but he's a very close ally of Vladimir Putin. That's why he kept him for a year. Now he's replacing him. The reason is obvious. The war is not going just as Putin planned it. It's the third year. The Russian economy is stable, but it's a very heavy burden for the Russian economy. And economy is key to continue this war of attrition that is going on. That is. Again. بزعبا قطبا ناي راشا سلسته بخلت بحمشته زعب زلو قطبا كب حماق زلو غيرو يزاربو قطبا نا جرمن يكون قطبا نا يوكي جن ايكونن كعب 0% وان كبصح زي كالي سلازي اجين كاب رياليتي ديسكونكت غيرو نتنغر تويست غيرو اتقطبا حماق لو تعودو كيناتون كم تزدلي وعودو كينا دامو مس راشا ما مس يوكرين ما سواغالو مس يوكرين تزواغا كالا رسينيرو تعودو كينات بزوانزي كلنا كم ريو زلنا مسمني زلو مسنيتو بملؤ اصواراتو نبرتون حدا جنرال ناي جرمن كزارك سمعوا يغم كساع كندي تعودو كينات نيتو كساع كندي ابتو كينات تدالي كم زلون كساع كندي يساتف كم زلون زقرم درجه يبصح زلو سلازي ازو غزي تدقاقام بوتين وني الوي نورمال مصر يوكرين ايكون زو غزي بس عبيت حيلتاتنا امريكا كمون معربا عالم بمول كولكتيف ويست بحدو خوينو يواقون كم زلي زنقر اسكا بناي فرنسا عين خا نريو بثلاث عين كرينا دعريو اتوم اندبندنت كومنتيتورز كا امودا تغنرينا. Good afternoon, good to see you. Why was somebody who was so close to Vladimir Putin replaced? Yes, it was well known that they were very close. They even holidayed together. Sergei Shoigu had been defense minister since 2012. And so for many, this has come as something as a surprise. It should be noted that it looks like efforts have been made not to humiliate him. He's been moved to the Security Council and will be a key advisor to Putin. We'll see later on whether that amounts to much. Behind this, So at the end of the day تمساسالي نتي أمونغوتهم جنرال زولو متأممان أمونغوت سراوي زولو متأممان نمدخام زتقوملو قانقوا تاكتيك تفلطو إليه زقبرو زولو very normal هذا president مستمرته كقبرو زغر ريشافلي يزقبرو زولو نتي جنرال عبز نبرة تمقرو زولو دما أو ديلو أو يقحفا يكونن زولو كالي أي كم مقرو زغل أبقربا مخارناتو كخون كم زغل يزقبرو زولو but again look at this أبناتهم تقوينو بدعمي اتزعبي جنرال اتزعبي تقبل نزلو بهزبي لعلة بريزنتنا يوكرين تقبل نزلو جنرال سولوشني زبهال نسو وريدو كوكو حف كله ما بسر بيتاتي كله بزعبي يزاربوني ترديخمني أبذكر دعنا زلو زمعربا ميديا بدعمي بأجندا دي سرح مخانو كقدرلكم كلتا ناشنا تتكبكمي حدا راشا أبز حالفة من رجع جيرا بوتين تمريتو يوكرين جن من رجع سري ذاته يوكرين تمرجع سريز وزلنسكي انتي بلو لوغن يوكرين ديمقراطيا تواغا زلام زبل ترجيخون لكم نتي اورثودوكساوي بيتخرسيان نتي بيتخرسيان كم زعص غيراته مرجع تطو كم زبل غير وي زلنسكي ابسلطان كخصل مالتي نزو كله از ميديا ناي ديمقراسي فتح ديمقراسي الناس ابرسن زبل يوكرين زغبرو زلو مرا كل ነገር እናገደፉ ነቲ ዓብ ጀነራል እዚ ውግዝ ክንዕወተይ ንኽልና ካል መፍትሕ ክግበር ክኽላሉ ንዝበለ ካብ ስልጣን በኃይሉ ሪዱ ኣብ እስር ቤት እትይወሎ ይዝባል ብዛዕባ ኣይዛረቡን እዮም የታቁዕሉ ጥራይ ዩክሬን ትዝበለጽ ከም ኣብ ግዜ ካልኣይ ኩናት ዓለም ዝነበረ ፕሬዚደንት ናይ ዓዲ እንግሊዝ ዊንስተን ቸርችል ከምኡ ኢና ንሪኦ እናበሉ ዛረቡ ዘለዉ ፑቲን ኣብ ግዜ ውግእ ምርጫ ገይሩ ተዓዊትሎ ሕጂ ድማ ድሕሪ ውግእ ጀነራላቱ ኤፌክቲቭነስ ከም ትውግእ
نعودو كنات نتقطبان كبرابر زخب زبلو بزفتون بعركم بوتحتنون ديكون سنا عركو ريدو بحدا بقعات زلو زبلة بقعات اللو زبلو بوي تكولو نزدما كم حدا كماق نجر ودكات نجر كيرو يجربوا له زخا الميديا زبال كسع كندي نجرات ناي متمزاز حيل كم زلو نتدي فلتو منجس زجبر انت جبر كل جزء انصارو كم زاربو كردانا خلالو نزيا كبرهالكم سلوز دلوخي اتناي معرباو ميديا بخل انفدم صالكم زلوهم اب ذا سيم نزي ندم من بوتين برجع غير نستعوته إنه خلنا نصرفون كله أب جرمن انتاي قبرلو حجي سنة هلنا كودينا كال بوجن هندي استقبل كومنتر خاص كهنري. Well, first, I would like to point your attention to the fact that Sergei Shoigu has been the defense minister for 12 years. That's a lot. Obviously, to create a new army, to make a reform, you need a fresh view, you need a fresh person. And believe me, I interviewed Shoigu many times. He is a very good administrator, but he is not an intellectual. He usually works on concrete problems. So انتهي بلالو زي تتركلنيا analysis تركلنيا دي كونسي reasonable analysis ويكا مغنياتاوي زخوني انتهي زي بلزالو تي حدا تدور زلو خاب سلطان 12 عامات بسلطان ابتي منيستر مكخال زنبري سلازي بغير كله الدخمات وقت بلاي تخلني عرفتون كون خليم كالاي اذا حجي زلو كونتات نعوز غير زلو ابقو طبعا زلا على تمكرو زلو سلازي تي ديفنس دما كابت جي دي بي كاب 3% زنبر ناب 6% نا جي دي بي كوين سلو زلو تي ديفنس سبندينغ ويكا ابت مكخال تطفو دولار راشا بسنك زوج اكداس كفال ناي قطبا ياوزعتو زلو سلازي ناي قدن نعو properly manage كو غبر زخلنا ايكونومي ردي زلو تمكرو زلو سب كدلي that's why دما بزغيرو زغ ديمتري نو ايكون I think شمو بحنص انه لخريركم اذا حدش تمريص زلو بحفشا اتزغبر زلو نتزلو كنتات نابزل على درجه نموساديو نتتمكرو ناي كنا زلو دما ابتتاي تمكرو ناي كنا كبركتو لزغل security council ابو يغبرلو سلازي again we have to be very careful مستي معرباو ميديا زبنا اناليسيس معناته ننوي حوان بي بي سي دوسيان اندو دوتش فيل دو غلا ده تبعلو زياتن فرانس 24 دو غلا تبعلو عبد كبر نيروم at the end of the day ግን نربحناتهم نصعدا ጸሊም كله زغلو نصليم صعدا خبل زغلو مخانم ابزنا يوكرين كم دما ابزنا كوينات نا اسرائيل بزبلص عالم زبرحلو that's why دما رؤي زخونه سلام تصابوتاتن زي تقبالتن من صاغن زقبلو زلو زي مينستريم ميديا فلاي زنا اوروبا دوتش فيلدو زنا فرانس قلملدا منغس سلو زخفلو يم سرفايف زغبرو زلو بر نعم زمسل بعال سينن اب مطفاش قصوم يم زون قلقلو زلو مغنياتو لنوح وان مانيبيليت قبنو يرم لو بسبسل تفلطم كسم امز دلسب يلن منالبات درجانا يحسوتم نخطعك انيلكا ويكا درجانا يمتلالهم كتعك انيلكا كسم ام تخليقه حدا اناليسيس على كباتم صبق اناليسيس زبو امبر ببصحت غزي brain wash ويكا propaganda يم زغبرو So with them, you probably know that for many years he was the head of emergency ministry, basically dealing with floods and various technical disasters. And modern war, it is not just a battle as it used to be in the old times. It is a competition of economies and it's a competition of intellects. But economically, Russia resisted the Western sanctions very well. And that was the achievement of Belousov. He was the deputy prime minister, basically responsible for. أبذكر ردو زلنا زي حجي أب منستر مكلخال مريض وزل بوتين داي دولدلهم أنا وحدة مكروز لويو راشا نتقدا كمعربا عالم نزور دا بخمي كتم كتوخي لان زبل زحلفه 14 عامات كمت قدا زي ديبيتي برايم مينستر نسوز مرحز نبركو طبعا ملو مدلاوات سلازغبرو ليو مغنياتو ابكل تشناستر تربعتن قدامي كفالنايت يوكرين وور مستجمره غداغل كفال ريو مونيروم يم سلازي معربا عالم انتاي سغم تخغبر كم زخل وسيدو كابكل تشناستر تربعتن كساب كل تشن اسران كلتن نشدشت عامت نشمنت عامت ملو مدلاوات يوم كيروملو بعلزي حجي ابسط عند مزلو ديبيتي برايم مينستر زنبر دما ابي ابركتو ينيروم راشا كمي جرا كابغدا نفسا ايزوليت انسوليت قبل نفسا كتتحن تخل كتكلاخل تخل زبل دما نوح يسرحوا لنيروم حجي دما اتمكل خال كمي جركا اكلنا يتقطبا جركا قصالنا بزلو
ውፅኢት ከተምፅእ ትኽእል ኣብቲ ኣብ ዓውደ ኩናት ጥራይ ዘይኮነስ ብቁጠባነት ሕብረተሰብን ድማ ዝብል ድማ ኣገዳስነት ኣለዎ ናበለ እዩ ናቱ ርእቶን ሓሳብን ዝህብ ዘሎ ብዛዕባ እዚ ኩነታት እዚ ምናልባት ኣብ ካልእ ግዜ ክምለሶ ንኽእል ኢና ሕጂ ናብቲ ዓውደ ኩናት ናይ ዩክሬን ክሰግርና ቅድሚ ናብቲ ናይ ፖለቲካ ናይ ጀርመን ምስጋርና ኣብዚ ኣስከረ እዩ And our military analyst Sean Bell for more on this. Afternoon to you, Sean. So what's the latest on this new front? Yeah, come on, it's been interesting, hasn't it? There's been fierce fighting across in the Kharkiv region. Russia's claimed that it seized 9 settlements up near Vovchansk, as we've been hearing from Deborah, and Litz. እቲ ዓውደ ኩናት ካብቲ ብምብራቅ ጥራይ ዝነበሮ ሕጂ ድማ ብሰሜናዊ ምብራቅ ክትብሎ ትኽእል ኢኻ ብኡ ጀሚሩ ኣሎ እዚ ድማ ኣብ ዝሓለፈ እውን ርኢናዮ ነርና ኣብቲ ቤልጎሮድ ዝበሃል ከተማ ናይ ራሽያ ብተደጋጋሚ መጥቃዕቲ ናይ ዩክሬን የጋጥም ስለ ዘሎ ባፈር ዞን እውን ክህልዎም ስለ ዘሎም ናብቲ ሃርኪቭ ዝበሃል ሓደ ዓብ ከተማ ናይ ዩክሬን እዩ ናብ ገጾም ይመፁ ከም ዘለውን ነታ ከተማ ድማ ኣብ ከባቢያ ዘሎ ክንደይ ዓድታት ተቆፃፂሮም ከም ዘለውን ሰራዊት ናይ ራሽያ ድማ ዶብ ሰጊሩ ናብዚ ቦታታት እዚ እውን ክንቀሳቀስ ጀሚሩ ከም ዘሎ ይዝንገር ዘሎ ዩክሬን ድማ ዳርጋ ፅንሒልና እውን ክርዮ ኢና ኣብቲ ዓውደ ኩናት ብርቱዕ ዝኾነ ውድቀት እዩ ዘጋጥማ ዘሎ እዚ ድማ ብብዙሕ ቫርያብልስ ብብዙሕ ምክንያታት ክረአ ከም ዝኽእል ድሓን ኣበይና እዩ ዩክሬን ትህሰዮ ዘላ ቀንዲ ክርኢና ሰራዊት ናታ ካብቲ ቀደም ዝነበሮ ወላ ወታደራዊ ዓቕሙ ኣቃውማ ናቱ ወላ ኣፅዋራት ናቱ ናይ ምክልኻል ዓቕሙ ናይ ምጥቃዕ ዘይኮነስ ናይ ምክልኻል ዓቕሙ ክሳዕ ክንደይ ደኺሙ ከም ዘሎ ሓደ ፀብፃብ ብቁፅሪ ዝተሰነየ ክንርኢና መጀመርያ ግን እዚ እስከንስማ across at the top there. Now, Ukraine has known for months that Russia's been building massing forces in the region, between 30 and 50,000 troops. But of course, as was intimated in that report, the West won't allow the Ukrainians to use Western supplied weapons on Russian soil, and that's limited their ability to react. It's worth remembering all this area in Ukraine had been taken by the Russians just after the invasion back in February last year. By May, the Ukrainians had liberated Kharkiv. By September, they'd swept the Russians out of the area. But now it seems the pendulum swinging back again. It's also worth... ቅድሚ ሕጂ እውን ኣብዚ ሃርኪቭ ዝበሃል ሰራዊት ናይ ራሽያ ኣትዩ ነይሩ እዩ እንታይ እዮም ዝብሉ ዘለዉ ዩክሬን ፀራሪጋ ከም ዘውፃእቶም ብግዳ ሓቂ ግን ኣብቲ ስምምዕ ናይ ኢስታንቡል ዝግበር ዝነበረ እንድሕሪ ዩክሬን ብትክክል ምስኻው ክሰማማዕቲ ኮይና ሰራዊትኩም ከተውፅኡ ኣለኩም ካብቲ ኣትይዎ ዘሎ ተባሂሉ ሰራዊት ናይ ራሽያ ባዕሉ ከም ዝወፀ ነቲ ስምምዕ ምክንያቱ ኣብ ፅቡቅ ስምምዕ ክበፅሑ ተኽእሎ ስለ ዝነበረ ሓደ ወርሒ ድሕሪ እቲ ኩናት ምጅማሩ ኣብ 2022 ማለት እዩ ኣብ ቱርክ ዝግበር ዝነበረ ዘተ ኣብ መንጎ ዘለንስክን ኣብ ፑቲንን ዝግበር ዝነበረ ኣብ መወዳእታ ግን እቲ ሰራዊት ናይ ራሽያ ምስ ወፀ ነቲ ናይ ዩክሬን ሓይሊ እዚ ናይ ፕራይም ሚኒስተር ናይ ዩኬ ከምኡ ናይ ኣሜሪካ ኣይትቀበሎ ትስብት ዘተስምምዕ ኩሉ ኣፅዋር ክነበካ ኢና ፅቡቅ ጌርካ ክስዕሮ ኢኻ ንፑቲንን ንራሽያን ብምባል ስለ ዘስትዕዎ ካብቲ ስምምዕ ብምውፃእ እቲ ዓውደ ኩናት ክቅፅል ከም ዝተገበረ እዚያ ይብሉ ንፑቲን ሓደ ካብቲ ኣብ ምዕራባዊ ዓለም ደጊሙ እምነት ከውርድ ከም ዘይብሉ ዝገበሮ ኩነታት እዩ ዝብሉ ክኢላታት ኣለዉ ምክንያቱ ኤቭሪ ታይም ኣብ 2014 ከምኡ ከኣምኖም ዝጀመረ ከመይ ገይሮም ከም ዝጠለምዎ ናይ ቀደም ቻንስለር ዝነበረት ናይ ጀርመን ቻንስለር ዝነበረት ኣንጀላ ሜርከል ኣብ ዘውፅአቶ ካብ ኣብ ዝወፀ ኣብ ሓደ ጋዜጣ ናይ ጀርመን ወፅዩ ከነሽክዖ ኢልና ኢና እምበር ምስ ፑቲን ሰላም ክንገብር ኢልና ኣይኮና እንታይ ዳ ግዜ ክንገዝእ ንዩክሬን ከነዳልዋ ኢልና ኢና ኣብቲ ግዜ እቲ ክንሰማማዕ ኢና ኢልናዮ ቅድሚ እውን ተመሳሳሊ ከምኡ ክንደይ ግዜ ምስኦም ተሰማሚዕካ ስለዚ አንሪላየብል ፓርትነርስ ኣብ ስምምዕ ብጣዕሚ ጠላማት ምዃኖም ምዕራባውያን ዓለም ምስኦም ዝተሰማማዕካ ኣሜሪካ ተመሳሳሊ ብዙሕ ግዜ ከምቲ ጠልሞም ዝነበረትን ከምቲ ጠልሞም ዘላን ቃሎም ዘይዕቅቡ ምዃኖም እዚኦም ሃገራት እዚኣቶም ብተደጋጋሚ ኣብቲ ሚድያ ናይ ራሽያ ይወፅኡ እዩ ራሽያ ስለ ዝበሎ ጥራይ ኣይኮነን ኢንዲፐንደንት ኮመንቴተር ዝብልዎ እዮም ካብ ተስዓ ጀሚርካ ክሳብ ሕጂ ጥልመት ድሕሪ ጥልመት ፕሬዚደንት ኢሳያስን ብዙሕ ግዜ ዝዛረበ እዩ ድሓን ኣብ መወዳእታ እውን ክንሪኦ ኢና ብመንገዲ ናቱ ምስ ታሪክና ኤርትራ ኣዛሚዱ ዝብላ ሓንቲ ቪድዮ ክንርኢ ኢና It's not all going the Russians' way, though. We've just seen some video footage released overnight. This is an attack in Belgorod, but the Ukrainians did it a combination of missile and some artillery strikes. Apparently, there were 15 people killed and 20 injured in this attack. Interesting. Okay, now what's the overall strategy, do we think, of Russia to launch this new front? Yeah, it's interesting because this is a second front, which is quite worrying. And although we don't know, clearly that's in the mind of President Putin, there's two real options, one of which the most dangerous one is this signifies the change of strategy by Putin and actually going for Kyiv long term. And actually, therefore, and Kharkiv will be a stepping stone on the
እንታይ ዝብል ዘሎ ምናልባት እዚ ስትራቴጂ እዚ እንታይ ዕላማ ናይ ፑቲን ኣብቲ ምብራቅ ጥራይ ዝነበረ ኩነታት ናብ ሃርኪቭ መጥቃዕቲ ምፍናው እንታይ እዩ ዕላማ ንዝብል ብትክክል ክትፈልጦ ይትኽእልኒ ኢኻ ግን እቲ ኣገዳስነት ዘሎ ምናልባት ከምቲ መጀመርያ ዝሓስቦ ናብ ኪቭ ከይዱ ነቲ ስልጣን ነቲ ርእሰ ከተማ ኣትዩ ነቲ ኣብኡ ዘሎ ፖለቲካ ጠቕላላ ምድምሳስ ክኸውን ከም ዝኽእል ምክንያቱ ቅድሚ ሕጂ እውን ኣብ ኪቭ ኣትዩ ነይሩ እዩ ብወለንቱ ስለ ዝወፀ እዩ ስለዚ ኣብዚ ኩናት እዚ እንታይ ክኸውን ከም ዝኽእል ብሕጂ ዝፍለጥ የለን ብሓፈሻ ግን ኣብቲ ምብራቅ ጥራይ ንዑ እናዋግአ ከዳኽሞ ይደልደሎ ንሱ ጠቕላላ ነቲ ስልጣን ኣብቲ ዘለዎ ቦታ ከይዱ ክሃርሞ እዩ ዘሎ ብሕጂ ክረአ ግን እዚ ብጣዕሚ ዘጨንቕ ክስተት ምዃኑ ክዛረብ ፀኒሑ ወሪሰም ይብሎ ፀኒሑ ምክንያቱ ፑቲን እንታይ ስትራቴጂ ይኽተል ከም ዘሎ ክፈልጥዎ ስለዘይከኣል ብትክክል ድማ ከመይ ክኸውን ዘሎ ፀላይኻ ናትካ ስትራቴጂ ክፈልጦ የብሉ on the route to Kyiv. Now that would be incredibly dangerous. If you want to subjugate the whole of Ukraine, that's the way you do it. But it's not believed that the Russians have the military might or the resources to do that and sustain the attack down here. So it looks very unlikely. What seems much more likely is, we go back to the more zoomed in map. You remember Belgorod, we've been talking a lot. It's a Russian logistics hub. It's only about 20k north of the border, which means it's just within range of the artillery of Ukraine. It's been regularly attacked. Putin said he's going to build a buffer zone, pushing the Ukrainian forces further south. And that appears to be what he's been doing around Vovchansk. And likewise in Lipsy, he wants to get his artillery close enough to Kharkiv to attack and therefore pushing south. All of that. So ምናልባት እቲ ዲሬክት ንኬቭ ክትከይድ ምፍታን ኣብዚ ኩነታት እዚ ምናልባት በዳይ ክኸውን ይኽእል እዩ ራሻ ከምኡ ዓቕሚ ኣለዎም ዲና እውን ከብፅሕ ዝኽእል እናበለ እዩ ዝዛረብ ዘሎ ምናልባት እቲ ክኸውን ዝኽእል ዝበሃል ኣብቲ ዶብ ቀረባ ስለ ዝኾነ እቲ ከተማ እቲ ናይ ራሻ እሱ ድማ ነቲ ወታደራዊ ሎጂስቲክስ ኣገዳሲ ቦታ ስለ ዝኾነ ብተደጋጋሚ ድማ ተኽሲ ካብቲ ዶብ ሰጊሩ ዝመፅእ ካብ ዩክሬን ስለ ዘሎ ነቲ ሰራዊት ናይ ዩክሬን ብዝኾነ ፀፊዕካ ንዳሕሪ ታሕቲ ኣውሪድካ ኣብኡ እኹል ዝኾነ እቲ መዳፍዕናቶም ዲካልእ ተራ ኣፅዋርናቶም ተተኪሱ ናብቲ ናይ ሎጂስቲክስ ሃብ ክበፅሕ ከም ዘይክእል ጌርካ ክደፎ ኣለካ ምናልባት እዚ እቲ ክኸውን ወይ ከዓ ክውንነት ክህልዎ ዝኽእል ነጥቢ ወይ ከዓ ግምት እዩ እናበለ እዩ ዝዛረብ ዘሎ is tactics strategically. By having a second front, it forces Ukraine to move some of its forces up there, makes them more vulnerable in the Donbass, which we still believe is Russia's main effort. Interesting stuff. And look, we had news yesterday as well. ከምኡ ድማ እቲ ሰራዊት በዚ መጥቃዕቲ ምስ ወሰዶ ታብ ድፍዓት ዘሎ ሰራዊት ናይ ዩክሬን መሊሱ ናብ ካልእ ቦታ ከይድ ስለ ዝኾነ በቲ ዘለዎ ድፋዕ እውን ሓጓፋት ንኽፍጠር ክገብር እዩ ስለዚ እንተዘየለ ብወሪዱ እውን ብድሕሪት ክመፁ ስለ ዝኽእል ስለዚ እዚ እውን ካልእ ተወሳኺ ስትራቴጂ ክኸውን ይኽእል እዩ እናበለ እዩ ዝዛረብ ዘሎ ኣብዚኣ ሓንቲ ቪድዮ ረኺበ ነይረ ካብ ጀርመን ዝወፀት እያ እዚኣ ከስምዕዋ ቅድሚ ናብቲ ክልተ ነገራት ክንርኢና ብዛዕባ ጀርመን መጀመርያ ብዛዕባ እዚኣ ኩነታት ንርአ NATO-Gebiet, auch aus Nordamerika, an die Ostflanke. 90.000 Soldatinnen und Soldaten aller NATO-Mitgliedstaaten sind daran beteiligt. Deutschland geht bei den Planungen der NATO all in. Das ist anders als bei... እዚ ጀነራል ናይ ጀርመን እዩ ዝዛረብ ዘሎ እንታይ ዝብል ዘሎ ኣብዚ ኩናት ኔቶ ዝበሃል ወላ እኳ ከምቲ ዝደላ ሚድያ ይዛረበሉ እንተዘየለ 9,000 ዝኸውን ሰራዊት ገይሩ ከም ወታደራዊ ምድላዋት ገይሩ ዳርጋ ኣብቲ ምብራቃዊ ክፋል ኣብኡ ቀሪብሎ 9,000 ሰራዊት ሒዙ ስለዚ ንወታደራዊ መኑቨር ተበጊሱ ተባሂሉ ተገይሩ እቲ ስትራቴጂ ግን ንሰብ ነቲ ሚድያ ንምሽካዕ ዳይ ክኸውን ዝኽእል እምበር 9,000 ሰራዊት ሒዙ ኣብቲ ዶብ ናይ ራሻ እዩ ዓስኪሩ ዘሎ ስለዚ እዚ ኩነታት እዚ ጀርመን ድማ ብሙሉእ all in እያ ዘላ ይብላሉ ኩሉ ፀጋታታ ናብቲ ውግእ ኣቕኒዓ ኣላ እናበለ እዩ ዝነቅፍ ዘሎ ሕጂ ስምዕዎ እንታይ ክብል እዩ ናይ ብሓቂ ጀርመን ኣበይ ገፃ ትኸይድ ከም ዘላ Als in bisherigen Zeiten, wo wir für das internationale Krisenmanagement immer wieder Kontingente herausgeschält haben und diese in die Einsätze gebracht haben, jetzt ist es ein All-in und ich glaube, das macht den großen qualitativen Unterschied aus. Zusätzlich stemmt Deutschland ቅድሚ ሕጂ ክንገብር ከለና ዓቕምና ድርት ዝበለ ሓገዛት ኢና ብዝኾነ ናይ ኢንተርናሽናል ዝግበር ወታደራዊ ዲካልእ ድሩት ዓቕሚ ወይ ከዓ ዓቕሚ ንዓና ዝኾነ ትሪፍና ንገብር ነርና ሕጂ ግን ኦል ኢን ኩሉ ዝከኣለና ኩሉ ዘለና ኣብ ኢቲና ያለና እናበለ ይዛረብ ዘሎ ክሳዕ ክንደይ ኣብቲ ውግእ ኦል ኢን ከም ዘለዉ ተደጋጋሚ እዚ ናይ ጀርመን ጀነራል ይዛረብ ዘሎ noch als zentralen Beitrag die logistische Drehscheibe im Herzen Europas. De facto führen alle Wege über Deutschland.
Hier ist deutsche Verlässlichkeit gefragt. Wir haben zum einen einen maritimen Anteil mit dabei. Das ist die transatlantische Verlegung von Nordamerika nach Europa. Und wir haben hier das, was wir vor Ort haben. In den kommenden Wochen werden wir der Bevölkerung schon einiges zumuten. Es wird lauter und es wird voller werden auf Deutschlands Schienen, aber auch auf Deutschlands Straßen. Ich weiß, ናይ ብሓቂ ዘገርም ኩነታት ኢና ንርኢ ዘለና እዚ ዓውደ ኩናት እዚ ኤሮፓ ናብ ሰላም ገጾም ይጥምቱ ከም ዘየለዉ እቲ ኩናት ስቲል ኣብ ዩክሬን እዩ ዘሎ ኣብ ዩክሬን ከዓ ኣብ ምብራቃዊ ክፋል ናይ ዩክሬን ኣብ ዶብ ናይ ራሽያን ዶብ ናይ ዩክሬንን እዩ ጀርመን ኣብ መንጎም ፖላንድን ገለን እዩ ዘሎ ስለዚ ናብቲ ውግእ ከምኡ ዝሃርገፍገፍ ዘብል ምክንያት ኣይነበሮምን እቲ ዝበለፀ መንገዲ ከምታ ጥልያን ኣብ ዝቐረባ እዋን ኣምፅያቶ ዘላ ሓሳብ እዚ ኩናት እዚ ብሰላማዊ መንገዲ ኣብ ጣውላ ክፍታሕ እንተንገብር ዝሓሸ እዩ ክትብል ጀሚራ ኣላ እዚ ዓይነት ድምፂ እዩ ዘገድስ ነይሩ ምክንያቱ እዚ ኩናት እዚ መመሊሱ ተነዊሑ ነቲ ኤሮፓ ዝያዳ ብቁጠባ ብፀጥታ ብኩሉ ነገር ይከሃስዮ ኣብ መወዳእታ ድማ ኒኩለራዊ ሃገር ኢና ንዛረብ ዘለና ስለዚ እቲ ኩናት ንኤሮፓ ጥራይ ዘይኮነስ ንዓለም እውን ዓብ ሓደጋ ከስዕብ ዝኽእል ኩናት ምዃኑ ዝተገንዘብዎ ኣይመስሉን እዮም ወይ እውን ዋላ ተገንዚቦም ከለዉ ሲ ዘገድሶም ኮይኑ የለን ትባእታ ማለት እዩ ከም ናተይ ርድኢት ስለዚ ናይ ብሓቂ ተሓዝን ዘሎ ኩነታት ክትሪኦ ከለካ ስለምንታይ ከምዚ ክኸውን ክኢሉ ስለምንታይ ካልእ መፍትሒ ክደልዩ ዘይከኣሉ ክትብል ትኽእል ኢኻ እዚ ግን ጥራይ ኣይኮነን ኣብ ጀርመን ኣጋጢሙ ዘሎ ካልእ ዝገረድ ኣጋጢሙ ዘሎ ስምዑ እንጂ has ruled that the far-right Alternative for Germany party, or AfD, can officially be classified as a suspected extremist group. The decision rejects an appeal by the party to remove the designation. Our reporter has more on the court's decision and its implications. The verdicts will... So እንታይ ኢና ንርኢ ዘለና ቤት ፍርዲ ናይ ጀርመን እንታይ ይገብር ኣሎ ነዚ AfD ወይ ከዓ Alternative for Deutschland ዝበሃል ሓደ ፓርቲ የማናይ ክንፊ ፓርቲ ከም ሓደ ኤክስትሪሚስት ግሩፕ ሌብል ገይርዎ ኣሎ ወይ ከዓ ዴዚግኔትድ ከም ሓደ ግብረ ሽበራዊ ሓይሊ ወይ ከዓ ውድብ ገይሩ ቆፂርዎ ኣሎ እዚ ድማ ፅንሕ ኢልካ ድማ ናብቲ ምርጫ ንኸይኣቱ ዲስኳሊፋይ ክገብር ዝኽእል ድዩ ካልእ ፀገማት ንክገብር ዝኽእል እዩ ስለዚ እንታይ ኢና ንርኢ ዘለና ነቶም ስግኣት ክፈጥርዎም ዝኽእሉ ከመይ ገይሮም ካብቲ ፀወታ ከኣሊቦም ከም ይፍትኑ ከም ዘለው እዚ ጌም እዚ ኣብ ኣሜሪካ ነዊሕ እዋን ርኢና ኣለና ንዶናልድ ትራምፕ ሓንሳብ ብገለ እናኸሰሱ ኣብቲ ምርጫ ንኸይሳተፍ ዝገብርዎ ዘሎ ኩሉ ኩነታት ንሪኦ ኣለና ኣብ ልዕሊኡ ድማ ሕጂ ኣብ ጀርመን ነዚ AfD ዝበሃል ብዙሕ ደገፍ ዝረክብ ዘሎ ነቲ ኩናት ናይ ዩክሬን ዘይድግፎ ከምኡ ድማ እዚ ራሽያ ኣሜሪካ ኣብቲ ናይ ጀርመን ምስ ራሽያ ዝነበራ ንግዲ ብፍላይ እቲ ናይ ጋዝ ዝነበረ ነቲ ኖርድ ስትሪም መን ይሃሪምዎ ኢሎም ዝሓቱ ስለምንታይ ብዛዕባ ክሕታት ዘይክእል ስለምንታይ ጀርመን ጉዳያ ክትገብር ዘይትኽእል ቁጠባ ክትዕር ዘይትፍትን ኣብ ዘየድሊ ናይ ኣሜሪካ ጌማት ኣብ ውግእ ካብ ተኣትዉ ዝብል ሓይሊ እዩ ነዚ ሓይሊ እዚ ስለዘይደልይዎ ዘለዉ እቲ ውግእ ክቕፅል ስለዝደልዩ ዘለዉ ነዚ ፓርቲ እዚ ከመይ ጌርካ ተኣልዮ ኣብ ዝሓለፈ ምስ ቻይና ድዩ ምስ ገለ ርክብ ኣለዎ ተባሂሎም ኣካላት ናቶም ልክዕ እቲ ኣሜሪካ ዘለዎ ኣጀንዳታት ንራሽያን ንቻይናን ከም ኣጀንዳ ናይ ፖለቲካ ስለያ ከም ዝገብሩ ዘለዉ ገለ ጌርካ ምስኦም ተላግቦም ነዚኦም ከም ፀላእቲ ስእሊ ሂብካ ድማ ካብቲ ፖለቲካዊ ፀወታ ክተኣልዮም ትኽእል እዚ AfD ፓርቲ ዝበሃል ካልኣይ ዝዓበየ ፓርቲ ወይ ከዓ ደገፍ ናይ ህዝቢ ዘለዎ እዩ ስለዚ እቲ ፓርቲ ይኮነን ግብረ ሽበራ እቲ ህዝቢ ግብረ ሽበራ ክትብል ኢኻ ማለት እዩ ብካልእ መልክዕ ግን እዚ AfD ዝበሃል ድማ ኣንፃር ስደተኛ እዩ ስደተኛታት ድማ ዋላ ንዜግነት ዘለዎም ክንሰጉግ ኢና ከም ዝበለ እውን ይንገር እዩ ሓቂ ይሓስብ ግን ምስ ግዜ ክንፅር ከምኡ ኢሎም ጠርጢሮሞ ክንደይ ሰላማዊ ሰልፊ ተገይሩ ነይሩ The verdict's warning that Germany's right-wing AfD party pursues goals against democracy. This means Germany's intelligence service can continue its surveillance of the party and its members by tapping phones and working with informants inside the party. ስለዚ እዚ ፓርቲ እዚ ብህዝቢ ደገፍ ዘለዎ ፓርቲ እቲ ስለያ ናይ ጀርመን ሓደጋ ንዲሞክራሲ ከምኡ ድማ ናይ ግብረ ሽበራ ተበግሶታት ከም ዘለዎ እዩ ከምኡ ኢሉ ብምጥቃን ሌብል ሓደ ናይ ግብረ ሽበራ ፓርቲ ዝብል ሌብል ወይ ከዓ ሓድሽ ቅፅል ሂቦም ኣለዎ ወይ ብከምኡ ከም ዝፍለጥ ገይሮም ኣለዎ እዚ ድማ ከምኡ ዓይነት ሽም እንድሕር ከዓ ቀስ እናበሉ እገዳ ንኸውርዱልካ እቲ ዝሓሸ ስለዝኾነ እቲ ዝቐለለ ስለዝኾነ ንዓዘቶ The Domestic Intelligence Service belongs to Germany's Interior Ministry, but makes its decisions independently. It's been surveying the AfD since 2021, when the party was first labelled as potentially extremist. The party appealed and was rejected twice. For members of the AfD, the ruling looks like an abuse of power. What's happening is a joke. There is no other Western country where practically the only opposition is being spied on by the... እንታይ ዝብል ዘሎ እዚ ናይ ብሓቂ
ፀወታ ወይ ከዓ ጆክ ኢኻ ክትብሎ ትኽእል ምክንያቱ ንሓደ ብህዝቢ ዝድገፍ ፓርቲ ነቲ ስልጣን ፖለቲካ ተጠቂምካ ንስልጣንካ ተጠቂምካ ካብ ፖለቲካ ከተውፅኦ ምፍታን እዚ ድማ እቲ ዲሞክራሲ ዝብልዎ ኩሉ ግዜ ንረብሖም ከገልግል ከሎ ጥራይና ንብሎ ካብ ቴር ተበጊስና ይኮና ተመሳሳሊ ገይማ በአሜሪካ ዶናልድ ትራምፕ ኣብ ስልጣን መፅኡ ንኸይዕወት ዝገብርዎ ዘለዉ ነቲ ቤት ፍርዲ ዌፐናይዝ ነቲ ቤት ፍርዲ ከም ሓደ መሳርሒ ናይቲ ፖለቲካዊ ኣጀንዳ ናቶም ገይሮሞ ክሳዕ ክንደይ ሓንሳብቶም ስለያ CIA ድዩ FBI እንታይ ኢሎሞ ነይሮም ምስ ፑቲን ርክብ ኣሎ ምስ ራሽያ ርክብ ኣሎ ተሓርሕ 2 ዓመት 3 ዓመት ምርጫ ምስ ሓለፈ ዝኾነ መረጋገፂ ይረኸብና ስለዚ ኩሉ እቲ መሳርሒ ናይቲ ፖለቲካ ናይቲ ጨናፍር ናይቲ መንግስቲ ዝበሃል መሳርሒ ናይቲ ፖለቲካዊ ኣጀንዳ እቲ ብድሕሪ መጋረጃ ዘሎ ንኩሎም ይዝጥቀመሎም ስለዚ ኩሉ ነገር ኣብ ድሕሪት ተቆፃፃሪ ከም ዘለዎ ዲሞክራሲ ገለመለ ከምዚ ሕልሚ ንክሸጡልካ እዩ ፌደራል ሪዘርቭ ወረቐት ናሕተምካ ተቆፃፀርቲ ናቱ ፕራይቬት ባንክስ እዮም እቲ ናይ ዶላር ማሕተም ዘለዎ ፕራይቬት ባንክስ እዮም መንግስቲ ይኮነን ዝውንኖ ናይ ፕራይቬት ትካል እቲ ፌደራል ሪዘርቭ ስለዚ እቶም ኣገደስቲ ትካላት ዝበሃሉ እቲ ኢኮኖሚ ናይዚ ምዕራባዊ ዓለም ሃብታማት እዮም ስለዚ ብድሕሪ መጋረጃ ነቲ ሃገር ንሶም እዮም ዘመሓድርዎ ንዓም ዝቃም ወላ ፓርቲ ይኹን ወላ መራሒ ይኹን ንኻሊዎ ድማ ፀገም የብሎም government through the so-called intelligence services which we consider to be protecting the government rather than the constitution. It's unspeakable in a democracy. Das ist also für eine Demokratie also unsagbar eigentlich. Germany's Interior Minister, Nancy Faeser, called the court's verdict justified. This ruling shows that our democracy can defend itself. It has tools that protect it from internal threats. It's these tools that are being deployed, approved once more by an independent court. እንታይ ትብል ዘላ ኢንዲፐንደንት ኮርት ይብልዎ ኣለዉ ስለዚ እዚኣ ኣካል ናይቲ ውሽጣዊ ኢንተሪየር ሚኒስተር ትበሃል እያ ስለዚ ዲሞክራሲ ናትና ኣገባብ ኣለዎ ነፍሱ ንክከላኸል ብትኽክልካ ነፍሱ ዝከላኸል ዘሎ ወይስ ንሓደ ክፋል ናይቲ ሕብረተሰብ ዝእግድ ዘሎ እንድሕሪ I don't know it's really ብዛዕባ ዲሞክራሲ ዘለኒ ርድኢትን መጠን ብዙሕ ክፈልጥ ዝጀመርኩ መጠን ብዙሕ ሪሰርች ክገብር ዝጀመርኩ እዚ ዲሞክራሲ ዝበሃል ቃል ወይ ከዓ ኣገባብ ምሕደራ ብጣዕሚ ብዙሕ ኣብ ውሽጡ ዝተሸፈነ ነገር ዘለዎ እዩ ዲሞክራሲ ፐርሰይ ከም ቃል ወይ ከም ኮንሰፕት ሕማቕ ማለት ኣይኮነን ግን እቲ ዲሞክራሲ ንብዙሕ ብድሕሪ መጋረጃ ገይም ንክፃወት ዘፍቅድ ድማ እዩ ምክንያቱ መብዛሕትኡ ዲሞክራሲ ምንታይ ይሰርሕ ብገንዘብ ይትሰርሕ እንታይ ማለት እዩ እቲ ኣባል ናይ ባይቶ ድዩ ኣባል ናይ ሰነድ ድዩ ኣባል ናይ ዝኾነ ብምንታይ ዝምረፅ ገንዘብ የድልዮ ንክምረፅ እዚ ገንዘብ እዚ ካበይ ዝርከብ ካብ ጅቡ ይኮነ ዝኸፍሎ ካብ ካልኦት እዮም ክኸፍልዎ እቶም ዝኸፍሉ ገንዘብ መን እዮም ኮርፖሬሽንስ እዮም እዞም ኮርፖሬሽንስ ከንታይ ኣለዎም ዕላማታት ኣለዎም ነቲ ዕላማታቶም ዘሳልጠሎም ሰብ እዮም ኣብ ስልጣን ከምፁ ዝደሊ ስለዚ ኢቨንቹዋሊ እቲ ዝለዓለ ገንዘብ ዘለዎን ሓይሊ ዘለዎ ንብዙሕ ናይቲ ኣካል ናይቲ መንግስቲ ክቋፀሮ ከም ዝኽእልን ንረብሓናቱ ክሰርሕ ከም ዝኽእልን እዩ ዝገብሮ ስለዚ ክርዳእና ክኽእል ኣለዎ እቲ ሲስተም ወላ እኳ ኣብ ወረቐት ክትሪኦ ከለካ ፅቡቅ ዝኾነ ንማኒፑሌሽን ወይ ከዓ ንኸተታልሎ ዓብይ ኣፍ ደገ ከም ዝኸፍት እዚ ድማ ናብ ኣፍሪካ ክትወስዶ ከለካ ካላርስቲ እዩ ኣፍሪካ ድኹማት ሃገራት ስለ ዝኾና ዝኾነ ሰብ ከም ድሌቱ ክትኣማዝዞን ናብ ዝደለየ ጌም ክቕይሮ ከም ዝኽእልን ምፍላጥ የድልዮ Proved once more by an independent court. The ruling paves the way for further investigations. If the intelligence services gather enough proof, the party could be classified as officially right-wing extremist. In 3 eastern German states, regional associations of the party have already been declared as such, like the party's youth organization, the Young Alternative. Meanwhile, calls for a ban are getting louder. The verdict is very, very clear here in Münster today, and it means basically that now the doors are open to take the next step and take the AfD to the Supreme Court and start a trial on their prohibition. The AfD is currently the second strongest party in Germany, favored by 17% of voters, according to recent polls. So, ናይ ብሓቂ ዘገርም እዩ መበል ካልኣይ ዝዓበየ ፓርቲ ወሲድካ ክትእግዶ ምፍታን እዩ እዚ መበል ካልኣይ ስለምንታይ ፓርቲ ክንብል ከለና እንታይ ማለት እዩ ሰባት ስለ ዝስዕብዎ ዘለው እዩ ስለዚ ህዝቢ ጀርመን ከባቢ እቲ ካልኣይ ዝዓበየ ፓርቲ ዘሎ ዝኽተል ዘሎ ህዝቢ እዚ ግብረ ሽበራ እዩ ካ ትብል ዘለካ ናይ ብሓቂ ዘገርም እዩ ድሕሪ ከምኡ ኮይኑ ኣብ ህዝብካ ክሰርሕ ዘለካ ብሓፈሻ ግን እቲ AFD ዝበሃል እንታይ ስለ ዝበለ ክሳዕ ክንዱ ኮይኑ ንዝብል እታ ዝዓበየት ነጥባ ንዝረኸብኳ ቀዳመይትን ኣገዳሲትን ንዓታቶም ከም ዘጉርዑ ትገብሮም ዘላ ናይ ጉዳይ ናይ ስደተኛታት ኣይኮነ ጉዳይ ናይ ስደተኛታት ኩላቶም ሰማምዑ እዮም ንስደተኛ ኩሉ ኤውሮፓ ክሰጉግ ዘል ዘሎ እቲ ቀንዲ ንዓታቶም እዚ ውግዝ ጠጠው ክብል ኣለዎ ባህልቲ እዮም ሌሎ ኩሉ ጀርመን ብጣዕሚ መጋበርያ ናይ ኣሜሪካ ኮይና እዮም ዝብሉ ዘለዉ ኣሜሪካ ድማ ከመይ ጌራ ነቲ ሲስተም ናይ ጀርመን ማኒፑሌት ትገብረላ ንሪኦ ኣለና ዓብይ ኢንፍራስትራክቸር ናቶም ተቃፂሉ ከሎ ክኸሱ ይደልዩን እዮም ዘለው ብዛዕባ ኢንቨስቲጌሽን ቻይናን ራሽያን ኢንቨስቲጌሽን ክግበራሎም ዝበሉ ኣብ ሴኪሪቲ ካውንስል ናይ UN እንታይ ኢሎም ጀርመን ብዙሕ ኣገዳሲ ኣይኮነን ኢሎም እንታይ ማለት እዩ ንኣሜሪካ
ዳርጋ ኣሜሪካ ኣብቲ ውሽጦም ኣትያቶም ከም ዘላ እቲ መንግስቲ ድማ ኢፌክቲቭሊ ንረብሓ ናይ ኣሜሪካ እምበር ንረብሓ ናይ ጀርመን ይኸይድ ከም ዘየለ ብዙሓት ኪላታት ዝዛረብዎ እዮም ስለዚ እዚ ኩነታት እዚ ናበይ ገፁ ክኸይድ እዩ ምስ ግዜ ክንሪኦ ኢና ምዕባለታት ናራቑ ኣብዚ ኣፕዴት The ruling comes just under a month before elections for the next European Parliament, where many experts expect a shift to the right. ማት ከይመፅእ ኣሎ ድሕሪ ወርሒ ምርጫ ናይ ኤውሮጳዊ ሕብረት ክግበር ሓደ ወርሒ ክተርፎ ከሎ እዩ ስጉምቲ ዝወስድዎ ዘለዎ ስለዚ ኣብቲ ምርጫ ንኸይዕወቱ ዝግበር ዘሎ ኩነታት ምዃኑ ድማ ይንፅረልካ ከምኡ እንተዝኾነ ነይሩ ቀደም ገበርዎ ነይሮም ኣብ ግዜ ምርጫ ምስ ኮነ ፍርሂ ስለ ዘጋጥሞም ከም ዝሰዓሩ ስለ ዝፈለጡ እቲ ራይት ዊንግ ክስዕር ከም ዝኽእል ብዓብዩ ዝረበሉ ስለ ዘሎ ንኸይሰዓሩ ፈሊጦም ከመይ ገይሮም ካብቲ ዲሞክራሲ ካብቲ ፀወታ ፖለቲካ ያህልዎም ኣለዉ እዚኣቶም ድማ እቶም ፍሪ ናይ ዲሞክራሲ ኣብነት ወይ ከዓ መራሕቲ ዝበሃሉ ሃገራት እዮም ስለዚ ክጥዕመካ ከሎ ከመይ ጌርካ ነቲ ዲሞክራሲ More on this, I'm now joined by Till Steffen from Germany's Greens Party, that's a member of... ሕጂ እንታይ ክንገብር ኢና ሓንቲ ናይ መወዳእታ ከም ወትሩ ነዚኣ ከነስማዓ እያ ብፍላይ ኣብ ዞባና ንዝግበር ትምልከት እያ ስለምንታይ ኣካይድዎ ኣሎ እንታይ እቲ ዕላማ መወዳእታ ክውቃዕ ዝለ ዘሎ ናይ እሰሰይቶም እቶም ሸቀልቶም ዕላማ ኣብዚ ከባቢ ዘለዎም ኣጀንዳ ዞባዊ ዓለማዊ ዝበሃል ንዕኡ ፕሮሞት ገብሩ ምእንቲ መጋበርያታት ሃሰስ እናበሉ ኣሸቀልቲ እናገልገሉ ይሰርሑ ትብል ትኽእል ኢኻ ዓበይቲ መግለፂታት እዩ ብዝርዝር ኣብ ከምዚ ዝኣመሰሉ ኩነታት ንምንታይ ይፍፀም ንምንታይ ኣጀንዳ ኣይተቐየረን ኣጀንዳ ናይ ዋሽንግተን ሕጉስቲ ኮነትን በዚ ዘሎ ኩነታት ስለዚ ቀፃሊ ሽግር ክትፈጥር ኣለዋ ተተረኸበት ከም ወያነ ጃንዳ ፅቡቅ ተዘይተረኸበ ካልእ ጃንዳ ከማን ከተምፅእ ክትክእል ኣለካ ምክንያቱ በዚ ዝቕሰን ነገር የለን ሕጂ ከዓ እቲ ዓለማዊ ኩነታቱ ንገዛእ ርእሱ ነቲ ሻቅሎት እናዛየዶ እናጋዋሑ ከይድ ስለ ዘሎ ቅሳነት ክረኽቡ ድዮም ተወዲያ እዚኣ ኺላ ጌም ኦቨር ተባሂሉ ካልኣይ ሳልሳይ ጌም ተቢሉ ጠላዕ ወይ ደዊሉ ኢልካ ተብለ ኣነ ከምዚ ናይ ትማሊ ሳልሳይ ዕንደራ ናይ ጃንዳ ምስ ሸቀልታ ኣብኣኹም ብምራኸቡ ክትቅበሎ ይትኽእል ኢና ጉጉይ ግምታት ጉጉይ ቅመራ ኩሉ ክእል እዩ ብዙሕ ነገራት ከተምፅእ ትኽእል ኢኻ ሚስ ካልኩሌት ትገብር ክእል ሓደ ሰብ ብምግናን ዓቕሙ የጋንን ናቱ ዕድላት የጋንን ነቲ ከጥቅዖት ዘሊ ከዓ የናእሶ ዓቕሙ ተሓትሎ ገብር ኣብ መንጎ ሚዛን ናባይ ገፂኡ ዝኸይድ ስለዝኾነ ነገር ገብር ክእል ረጊፃ ከይድ ክእል እየ ዝብል ኣተሓሳስባታት ክመፃ ክእል ግን ብግብሪ ከምዚ ዝኣመሰለ ክሰራ ምስ መፀ ደው ክትብል ትኽእል ኣለካ ሕጂ እዚአን ሰለስተ ዕንደራታት ናይ ወያነ ናይ ሸቀልታን እንታይ እዩ ቦተአን ኣብ መቓል ናይዚ ዝሓለፈ 30 ዓመታት እውን ዋላ እንድሕሪ ዝመፅእ ኢልካ ክትዛረብ ትኽእል ሕጂ ኣተሓሳስቦም ክቕይሩ ድዮም ነዚ ኣብ ፕሬቶርያ ኣብ ናይሮቢ ተገብረ ውዕል ብግብሪ ኣብ ባይታ ኣተግቢሮም ቀሲኖም ክሓድሩ ድዮም ዘሒልካ ከምኡ ዝበሃል ነገር የለን ምናልባት ካሃድሙ ኮኑ ዝሃድም ሃድም ዘብል የብል ምክንያቱ ዳዕርዊን መፀኢና ትርእስቲ ከምዚ ዝኣመሰለ ካልኣይ ፀወታ ክፃወትሉ ዝኽእሉ ባይታ ኣብ ትግራይ የለን ቀደም እውን ኣይነበረን ብዝተፈላለየ ምክንያታት ሓንሳእ ናይ ትምካሕቲ መምክነታት ተምፅእ ሓንሳእ ናይ ገለ ተምፅእ ብዝተፈላለየ ምናልባት ክሰርሕ ክኢሉ ክኸውን እዚኣ ናይ መወዳእታ ናይ ትማሊ ግን ዓባይ ትምህርቲ እያ ዓባይ ትምህርቲ ከዓ ነቲ ተገፊዑ ኣብ ዘይምልከቶን ዘየድልዮን ኩናት ዝኣተወ ህዝቢ ኣውሪዱ ዘሎ ከሳራ ብዝኾነ ይኹን መለክዕ ምስ ካልእ ሰብ ምስ ካልእ ከባቢ ከተወዳድሮ እዚ ንገዛእ ርእሱ ቀሊል ኣይኮነን እቲ ክሳራ ግን ክሳራ እዩ ተሓታትነት ክህልዎ ኣለዎ ተፀባፃብነት ክህልዎ ኣለዎ ከም ኣብነት እንድሕሪ ሕጂ ከምኡ ዝኣመሰለ ዕንደራ ከይድገም ምእንቲ ብኣካል ዝግበር ምድላዋት ካልእ ነገር እቲ ሓፈሻዊ መረዳእታ ግን ናብኡ ገፁ ከይድ ክኽእል ኣለዎ ነዚ ሕጂ ናብ ገጅፍ መቃን ከእትወና ምእንቲ ኣብ ኮንቴክስት ክንሪኦ ክንክእል ኣለና ነተን ፍፃሜታት በብሓደ ወሲድካ ጥራይ ኮንካ እንትርአን እንታይ እዩ ዝኽእሉ ዘድሊ ስለምንታይ ዝኽእሉ የድሊ ንሕና ወገን ድሕሪ መፅኻ ኣይርህቡ እንዲኦም 80 ዓመታት ክትዕቡና ከምዚ ዝኣመሰለ ነገር ደይንደልዮ ኩናት ክእውጁና ደይንደልዮ ኩናት ክእውጁና ከም ሰባት ከም ህዝቢ ብሰላም ክንነብር ኣይፍቀደልናን ንኣቶም ፍቓድ ንሓተሉ ምክንያት የለን ግን ከም ዝኾነ ህዝቢ መሰል ኣሎ ካብ استراتيجية ربحات لا تقلقلنا دولنا خصاب لو مد وجوه تخطات على خوينا انتي موجود موضعها سلمتاي تدقق عمي فشلتهم كي اي مهرو من دي تمرتي خود ما نقرن هيكير زحل كوينات توديو እንኳ ቆጠራ ኮይናት መሲው ከምዚ ብሎ ተሓሳስባ ስለ ደቂቅ ሓረክ ንመፀና ብፍላይ ኣብዚአን ሰለስተ ናይ መወዳእታ ፈተነታት ግን ብናያና ጠማምታ እና ተወዲ ጌም ኦቨር ሱልካ ብዛዕጎል ዝዝረብ ዘረባ ኣይኮነን ተወዲ ነይሩ ግን ጠፈሸ ደላል ኣብ መወዳእታ መጣልዒ ረክብ የልና በለ ካብዝን ካብትን እናሸምጠጠን እናተለቃሒ ከማን ክፃወት ስለ ዝኽእል እዚአን ሰለስተ ፈተነታት ፈቲኖም ዓቕሊ ጌርና ከዓ ትግባኣና ናይ ምክልኻል ተሓትሎ ከይና ከምዚ መፅእ ኣይክእልን ኢልና ንጉት ኣይንኽእልን ኣብዚ እዋን እዚ ባባ ሓንጎሎም ኣቴና እዝን እዝና ክንርም ኣይንኽእልና ምክንያቱ ንዕኡ ዝድርኽ ረቑሒታት
نايتوم أقلقلتن خدمتن بتعدوا نايتوم دشقلون دخفلون خيروا إذن وحسنا تعلمنا هنا نزاربنا جن عبي تنهرت تقصبلو تمكر ينيرو سلستي دمير كخطري والله لا يقول له مس تي فدرال سراويت حدا أقل كنا سلد صراحنا عبي تمكر قسمنا له عبي تنهرت قسمنا له عبزي زوبازي سلام من هنا سوين صبق تمكرات لا هنا لنا أنا بالله إذا كان عباي حمام رئيسي أنا عطاته مرزين يا جماعة بحفشة زي كنتات حلفة أب تجري زي برد نبرة كنتات سفح تمرتي ذهبة كم زخونة يزنقر ولا وقع أمو داتا كابت تثبيت كم تنسو زبالو بخمس دقيقة سوم كحضر يميل كاقواي حسابني كم زبالو بفتسم دقيقة سوم يحضرون حدش من قد المفتار حدش بلان مفتار كسب حجون أبي تبيع أين سأرون له من الله ولا وقع حجي نتناي تجيم وسوسة بيلهم نتناي تجري نقميت كم تسوي فتنون تلو بحفشة عجن أمريكا بفتسم تدكم هجرة يكون تدكم على سكاب حمام نجر كاب سجام مسحتار بفتسم سلشوا هجرة يكونتن نعوز خون جنزب دما زخول جنزب برين تخينون أبوجن نبع جرجرن برنابي ذا خيديو سلزي سجام زلوا ما يكونون كسارة زبحال نخالو سبعي موتومني زلوا أفريقيا وتميتو تاجدهم نعم تاجمام تجنزب يزقدسهم بخمي جرمي مالس ود ما يفلتيهم بحفشة جن زي كم محاري كنت كملوا لنا نابلكو نايلو معرس سبزغدية بليز لايك جبروا سبورت جبروا إذا channel حجزوا بزح عريز جبروا لنستعستان مغرب أصل دقفكم جبرنا بالكم زي أجد أسيت لبواه قط أبزم عبول عالم تسديدنا نزلنا أجد أس حبري تاخبكم إيه وصرح هذا أوروبا يكون أمريكا كالوتون زي جنة ناتهم ويكورات ناتهم دوكمنت ناتهم هزيت دلاين زاد معس لزغنا نعون غنحز كل زك علينا نجبر لنا كل قوايد مالنا وصرح خلته أبزن هجرات زياتن فلو يعدلنا إنفستمنت ناي ستوك ماركت ناي كريبتو ناي كالد بحسر زبالة بقلل زبالة أبقال كل رهبة زين غد عدل لنا سلازي فليتنا تماهيرنا كنت كعمل لهم قايل لنا وتر سلسة دما زين هجرات أزي بلوس ما يتمرت عدلات اللون ورقص لزلنا نتتمرت عدلات كنت كعمل فتن انت زي لدما بعيني انترنت جيرنا زلينا فلتت حزنا نمزعي دلوات كنكون لنا نزك حق البروغرامات لنا أعطيهم تطعموا لي بلاكم. Thank you very much.